ተኸታተልቲ EMN ኤሪትሪያን ሚድያ ኔትወርክ፣ ኣብ ዘዘለኹም ሰላምን ጥዕናን ንምነየልኩም። እንቋዕ ሎሚ እውን ብመንገዲ ዩትዩብ ኤሪትሪያን ሚድያ ኔትወርክ ተራኸብና። ግዜኹም ወፊኹም ክትከታተሉና ጀሚርኩም ብምህላውኩም ክብረት ይሃበልና ንብል። ሎሚ መበል 32 ክፋል ዕላል ምስ ወዲ ጀበሊ እዩ ዘሎና። ወዲ ጀበሊ፣ እንቋዕ ደሓን መጻኻ ሎሚ። እንቋዕ ደሓን መጻኻ። ጽቡቕ፣ ኣብ ዝሓለፈ እዋን ዘልዓልናዮ እምነትን ሓዳርን ዝብል። እወ፣ ዒድ ኣልፈጥሪ ኸኣ። እወ። ወዒድና ኸኣ ኣባ። እወ፣ ጽቡቕ፣ ርሑስ ይግበሮ ኸኣ እሱ። ርሑስ ዒድ ይግበሮ ንኹልና። ዝሓለፈ እውን ናይ ፋሲካ ነይሩ። እወ። በዓል ንበዓል እዩ ዘሎ፣ ጾም ብሓደ ነይሩ። እወ። ድርብ በዓል እዩ። ድርብ በዓል እዩ። ንዓመታ ከምዚ እዋን ብሰላም የጽንሓና። ኣረ፣ ኣሜን። ጽቡቕ፣ ኣብ ዝሓለፈ እዋን ብዛዕባ ሓዳርን እምነትን ኣልዒልና ብዙሓት ኮመንት ኣስፊሮም ኣለዉ። ብወገኖም ዘጋጠሞም እቲ ክኸውን ኣለዎ ዝብልዎ እውን ተኸታቲልና ኣለና። ገሊኦም ካብ ብቴሌፎን ኣካፊሎምና ኣለዉ። ኣብ ሓዳር ዘይግበር የለን እዮም ዝብሉ። እቲ እምነት ክሳዕ ክንደይ ኣብ ምልክት ሕቶ ኣትዩ ኣሎ ዝብሉ ብዙሓት እዮም። ቅድም ኣብ ወለድና ዝነበረ ኣተሓሕዛ ናይ ሓዳርን ሎምን ኣዝዩ ከም ዝተፈላለየ፣ እቶም ኣብ ሓዳሮም ጸኒዖም ዝነብሩ ብዙሓት ኣብነታውያን ከም ዘለዉ ኸኣ ኣይተሳሕተን ኣሎ። ግን ብሰንኪ ንቑጽ ይነድድ ርሑስ ዝበሃል ኣሎ። እቲ ክብርታት ኣብ ሓዳር ዘሎ ክብርታት ሕብረተሰብና ተዓቂቡ ክነብር፣ እዚ ንገብሮ ዘለና ጎስጓሳት ክቕጽል ዝተማሕጸኑና ኸኣ ብዙሓት ኣለዉ። ኣብቲ ዝኾነ ኣይኮንካን ትዛረብ እዮም ዝብሉ ዘለዉ። ብኸመይ ይእረም እቲ ዝኾነ? እምበር ከም ዝግበር፣ ከም ዝግበር ዘይኮነ፣ ሰብ ኩሉ ግዜ ኣብ ጌጋ፣ ጌጋ ምስኡ እዩ ዝፍጠር፣ ግን ክመሃረሉ ስለ ዘለዎ። ብፍላይ ኢሎምና እዞም ብሕጂ ዝምርዓዉ ክሓስብሉ፣ ምኽሪ ክረኽቡ፣ ቃል ኪዳን ሓዳር እንታይ ምዃኑ ኣጽኒዖም ክኣትውዎ ከም ዘለዎም ኣብዚ ብተደጋጋሚ ትህብዎ ርእይቶ ጽቡቕ እዩ ኢሎምና ኣለዉ። መሰረታዊ ስለ ዝኾነ እዩ ሓዳር። እሞ ከይነውሓና ሎሚ ኸኣ ናብ ካልእ ኣርእስቲ ክንሰግር ኢና። እስኪ ብወገንካ እንታይ ኣሎ ተልዕሎ ሎሚ? ብዙሕ፣ ብዙሕ ነገር እንድዩ ዘጋጥመካ። ሓደ ዓቢ ሰብኣይ መቸም ተራኺብና ብሹቕ ዕርክነት ኣለና፣ ሓወይ እዩ። ሕጂ እውን ከምዚ ብምስላ ኣነ ንዑ ገሊጸ ከምጽኦ ገለ መለ ደስ ኣይብልን እዩ ሽም ምግላጽ ናይ ወዲ ሰብ። እወ። ግን ዝበለኒ ንዓይ ገሪሙኒ፣ ንዑ እውን ናተይ ዘረባ እውን ንዑ ከዓ ኣስደሚምዎ ኸውን። እወ። እዚ ሰብኣይ እዚ ደሓን እዩ፣ ዕድመ ድፍእ ዘበለ እዩ። ብዛዕባ ናይ ሰበይቱ ይዛረበኒ። ሰበይቱ ብዙሓት ቆልዑ፣ ኣርባዕተ ቆልዑ መርዕዩ፣ ደቂ ደቁ ዝረኣየ እዩ ይብለኒ። ወጀበሊ፣ ንሕና ተዋሪድና ብዘን ኣንስቲ ሪኢኻ ኣለኻ፣ እዛ ሰበይቲ እዚኣ እዚ መጀመርያ ሕጹነት ምሳይ ከመይ ነይራ፣ ድሕሪኡ ካይወለድና ከለና ብጣዕሚ ምሳይ፣ ዳሕራይ ምስ ወለደት እውን ደሓን ነይራ፣ ደቃ ምስ ጎበዘት ሎሚ ሪኢኻ ኣለኻ፣ በቃ ከምኡ ብለኒ። ሻኻ ኣስትዩኒ እያ። እወ፣ ምስኡ ኸዓ ባስተ ብልዕኒ። ኦሬ፣ ሕጂ ሪኢኻ ኣለኻ፣ ብጣዕሚ፣ ብጣዕሚ፣ ብጣዕሚ ንሕና ተዋሪድና ኣለና በዘን ኣንስቲ እዚአን። ሕጂ ኣነ ኸዓ እንታይ ይብሎ? እንታይ እያ ገይራካ? ኖ፣ ማለት ከምቲ ናይ ቀደም ኣይኮነትን ይብለኒ። ሕጂ ኸዓ ኣነ ኸዓ ምልሰሉ። ንሳስ ከም ቀደም ዘለኻ ኢኻ፣ ኸዓ ብሎ። እወ፣ እቲ ሚንሲ እንታይ እዩ ዝብል ዘሎ? ሕጂ ንሱ ብኻልእ ኣዘራርባ ከምቲ ብሕጹነት ዝነበርናዮ ዘይከውን። ሕጂ ኣነ እንታይ ኮይኑ ተራእዩኒ ኣነ ኣብ ሕጹነት ዝነበሮ ዕድመን ሕጂን ይፈላለ እዩ። ሰውነት ይደክም፣ ኣተሓሳስባ ደክም። እቲ መሰረተ ቃል ኪዳን ድሕር ምሳኻ ኣላ፣ ደቅኻ መርዒኻ፣ ኣነ ኸዓ በሃላይ፣ ደቅኻ መርዒኻ፣ ደቅኻ ኣብ ዝብጻሕ በጺሖም፣ ኣብቲ ሓዳርኩም እውን ኣለኹም። ዝኾነ ይኹን መቸም እቲ ቃል ኪዳን ከመይ ጌርኩም ኣካይድኩም ከም ዝበልካዮ፣ ጽቡቕ ይኹን። ክሳዕ ሕጂ መሰረት ሒዝኩም ስድራ ኮይንኩም ደቂ ደቅኹም ዝረኣኹምሲ እንታይ ደኣ ሕጂ የድልየካ ኣሎ እብሎ። ስማዕ እስኪ፣ ከምኡ ኢልካ ከማን ትሓተና ኢለካ እንደ ይብለኒ። እሞ እዛ ሰበይትስ እንታይ ዘይገበረት? ከም ብሓድሽ ቆልዓ ዘይተመልሰት? ዝልዝል ዘይበለት? እንታይ ደኣ ሓቀይ? ምኽንያቱሲ ሕጂስ 80 60 እንድሕር ጌርካ፣ 82 እንድሕር ጌርካስ ከም ወዲ 20ስ ኣይትኸይድን ኢኻ። ሕጂ እቲ ወዲ 20 ምዃን ጸሊእኻዮ ዘይኮንካሲ እንታይ መስለካ? እቲ መድረኽ እዩ ከምኡ ዝገብረካ ዘሎ። ነቕ ትብል፣ ነቕ ትብል። እቲ ኣዕጽምቲ ይኣብኖ፣ እቲ ዘሎ ስጋ፣ እቲ ዓጽሚ ስለ ዝፈኩስ ክሽከሞ ይክእል። ነቕ፣ ነቕ። ሕጂ ኣነ እብሎ ኣለኹ፣ ሰበይትኻ ካብ ቃል ኪዳን ወፂኣ ማለት ኣይኮነትን በሃላይ ኣነ። ኣሪጋ ክልቴኹም ኣሪግኩም። ሕጂ ሰልቺኩም፣ እቲ ቀደም ትገብርዎ ነበርኩም፣ እቲ ቀደም ትዛረቦ፣ እቲ ቀደም ትዕልሎ፣ እቲ ቀደም ማይ ትገናጨቦ ገለሲ ይስልችወካ። እንታይ ትብለካ? ንዕስኬ ቡን ስተዩ። ንሳ እታ ናይ ሎሚ ፍቕሪ። በልካ ካልእ የለን፣ ሓይሊ የለን። ንሱ ነቲ ፍቕሪ ብምንታይ የተርጉሞ ኣሎ? በቲ ናይ ቅድሚ 56 ዓመት ዝሓለፈ እንድሕር ዝዝክሮ ኣሎ። ንፍቕሪ ሕጂ ንሱ ምስ ምንታይ የተኣሳስሮ? ምስ ጉብዝና። እወ፣ ሕጂ እንታይ ኮይኑ ኣሎ ይፈልጥን እዩ። ወዲ ሰብሲ እንታይ ማለት እየ? ንዑ እየ ሕጂ ዝምልሰሉ ዘለኹ ሓወይ እንድዩ። ዕድመ መጀመርያ ግዜ ቁፅሪ እዩ። ነብስኻ ከም ዝገበርካ ኢኻ። መጀመርያ እቲ ሰብኣይ ዓርክና፣ ሓውና፣ ብዙሕ እዚ መስተ ሰተይ ከምዚ ዳርጋ ሓውሲ ኣልኮሊዛቶ እዩ። እሱ እውን ሃስይዎ። ሕጂ ዳርጋ ናብ 72 ናብ 71 ኣትዩ ምስቲ መስተ ምፍታዉ፣ ምስቲ ገለ፣ ምስቲ ቁቁሩብ ጥዕና ምስኣኑሲ ተዳኺሙ እዩ። ወላ ኮፍ ዘብሎ እውን ይደሊ ሓንሳእ እንዳ ሰንከልከል ዝብል። እዚ ሲ እንታይ ስለ ዝደለየ እዩ ንዛ ሰበይቲ እዚኣ ሕጂ ከም ቀደም ዘይትኾን ዝብላ ዘሎ? ኣነ ሕጂ እንታይ ይብል ኣለኹ? እንታይ ኢኻ እሞ ደሊኻ? እዛ ሰበይቲ ሲ ከምቲ ናይ ሕፁነት ዲኻ ክትምለሰልካ? እንታይ ማለትካ እዩ? ኣለካ ሓይል ኢሉ እዩ ሰብኣይ። ባዕልኻ እንዲኻ ትብለኒ ዘለኻ። ኣብ ሕፁነት ሲ ፅቡቕ ነርና፣ ካይወለድና ፅቡቕ ነርና፣ ምስ ወለዱ ካይጎበዙ ፅቡቕ ነርና። እዚ ደኣ እቲ መድረኽ ሓሊፉ እንዲ ይብሎ። ሕጂ ደቅኻ ባዕሎም ደቂ ደቅኻ ርኢኻ እቲ መድረኽ ከዓ ፍለይ። እታ ሰበይቲ እንታይ ክትገብረልካ ስለ ዝደለኻ ከም ናይ ቀደም ጠባያ ዘይትኸውን? ዋ፣ ከምዚ ጉብዝና ተቐይሩ ዘሎ ጠባይ ይቕየር እንዲ። መሰረት እቲ ቃል ኪዳን ፋሕ ኣይበል እምበር፣ ተሓረቕ ጓል ኣንስተይቲ፣ ንስኻ እውን ተሓረቕ። ኦፋ፣ ግደፍና በጃኺ፣ ባዕሎም ይፈልጡ። ፅልኢ ኣይኮነን እዚ፣ ድኻም እዩ። እቲ እርጋን ከምኡ ገብረካ። ምስልቻው። ስልችወካ ነው። ስምዒ እስኪ፣ ከምዚ መፂኣ ከምዚ ክተደጋደግ ምሳኻ፣ ኦፍ ኮርስ ኣይከውንን እዩ። እቲ ኣዕፅምቲ እውን ይኣቢ እዩ። እቲ ተሓሳስባ እውን ኣይከውንን እዩ። ደኺሙ። ኣይመፅን እዩ፣ ኖ? ሕጂ ንሱ ብናይ ቀደም ይእርም ኣሎ። ብናይ ቀደም ሓንቲ ይገበረትን ይብል ኣሎ። ሓንቲ ይገበረትን ከዓ እንታይ ይብል ኣሎ? ንስኻ ኣንስቲ ኢኻ ትፈቱ። ዋ፣ ኣንዳ ባዕለይ ሰበይቲ ዘይብለይ ኣውሪድለይ። ባዕለይ ጥራይ ሰብ ክመክር ኣሪገ። ንስኻ እንዳኻ ሰበይቲ ዘለካ ደቂ ደቅኻ ዝረኣኻ። ግን ይብለካ ኣለኹ፣ እዛ ሰበይቲ እንታይ ግበር ትብላ ኣለኻ? ኖ፣ ከምቲ ናይ ቀደም ዘይኮነት። ንስኻ ከምቲ ናይ ቀደም ከለኻ ዳ ኢልና ብክትዕ ርኢኻ ኣለኻ። ናይ ሰብ ኣረኣእያ ብዙሕ ስለ ዝኾነ፣ ከምዚ ስለ ዘጋጠመና፣ ሕጂ ኩሉ ሻዕ ኣተሓሳስባታት ናይ ወዲ ሰብ እንድሕር ልክዕ ዘይመፅዩ፣ ዝሓለፈን ዝተረፈን ከለሊ ይክእልን እዩ ማለት እየ። ገለ ኣዴታት እኮ እንታይ ፀረን እየን ዝነብራ እኮ ይገርመካ እኮ እዩ። ኣብ ሓንቲ ናይ 5 ደቂቕ ትዕዘቦም ሰብኡት ዘርእይዎ ባህሪ፣ ገሊኦም ተፃረፍቲ ትርኢ፣ ገሊኦም ፈፂምካ ቀይዲ በተኽ። ከመይ ገይረን እየን ፀርኦም እኮ ኢኻ ትብል? እ? እንታይ እዩ እዚ? ኣብዚኣ እስከ ሕራይ። ኣብዚኣ እወ። ጥራይ ክልተ ፆታ ኣለዋ ከዓ ኣንስቲ ከምኡ ዝገብራ። ኣታ ክንመፆ ኢና እወ፣ እወ፣ ንጀምር። እወ። ዋ። ኖ፣ ኖ፣ ጥራይ ንዕኦም ኣይትሃቦም። እወ፣ ደሓና እወ። መፂና። እወ፣ ሽግር ይረኽባ፣ ናይ ብሓቂ እየን ዝዋረዳ። ከመይ ገይረን ዝፀርኦም እኮ? ነዛ 5 ደቂቕ እኳ ክሳብ ክፀርኦም ዘይትኽእል። እወ፣ እንታይ ድዩ መሲልካ? ዓቕሊ ዘይብሉ፣ እ? እቲ ቀደም ዝሓለፈ፣ ቀደም እኳ ተፀመምክዎ፣ ብፅቡቑ ብጎበዙ፣ ናይ ምምዝዛን ክእለት እኮ እዩ። እ? ኣይሳልኡ እንድየ ዝኹሉ ወሊደ፣ ኣብዚ ዕድመ ዝበፂሐ ስለ ትብል ትፅመሞ። እንታይ ትብል ወደይ? እወ፣ ይቕየር እኮ። ነዛ ሓንቲ ደቂቕ እኳ ክሳኻ ክትፅመሞ ዘይኮነ። እወ፣ ምስቲ ዕብየት፣ ምስቲ ይለምዶ። እወ። ማለት ድዩ? ኖ፣ ኖ፣ ንሶም ከዓ እቶም ሰብኡት ምስቲ ዕብየት። እምበር ቀደም ካ ከምኡ እኮ ኣይነበረን። ንስራሕ ይኸይድ፣ ስራሕ ካይከይድ ኣዕፅምቲ ጠጠው ኢሉ። ኖ፣ ኖ፣ ዋላ እናሰርሑ እንድዮም ዝብለካ። ዋ፣ ዋላ ደቂ 60። ዋ፣ ግደፎ እንዶ እርጋን፣ እርጋን ደኣ ምስ ናይ ኣእምሮ ኩነታት ተተኣሳስሮ፣ ኣእምሮ እውን ክትንከፍ ይኽእል። ዋ፣ ንኣሽቱ እንዴት በካ ዘለኹ ሓዊ ሓዊ ጨኑ። እዚኣቶም እንታይ ድዮም መሲልካ? መስፍናዊ ባህሊ ናይ ቀደም ካብ ርእሶም ዘይወፀ እዩ። ከመይ ኢለን እሞ ፀርኦም? ከቢድ እኮ እዩ። እዚ እኮ እዩ ሓዳር ዝበልናዮ። ርኢኻ ፀርኦም? እሞ መስፍናዊ ባህሊ ዝበሃል እኮ ኣሎ ቀደም። ቀደም እሞ ሎሚ ናይ ዘበነ እወ፣ እሞ መስፍናዊ ኣይኮነን። ንሶም ሕጂ እቲ ሓንጎሎም ኣብኡ ደስኪሉ ጠጠው ኢሉ። ኣይ ማለተይሲ ከምዚ ፀረር ኢሉ መፂስ ናብዚ ትኻ ይበለን። ደስኪሎም ስለ ዝኾኑ። እወ፣ ኣብኡ ደስኪሎም እንድዮም ከም ዝብሎ ዘለኻ ዝኾነ እኮ ኣትይዎም ኣሎ። እወ። እተን ኣዴታት እየ ዝብለካ ዘለኹ። እሺ፣ ከምኡ ናበይ እየን ምኸዳ? ድሕሪ 60 ዓመት፣ ድሕሪ ምስኡሳ 40 ዓመት ምስኡ ጸኒሓስ ናበይ እሞ ክትከይድ? እወ፣ እናመረራ እኮ እዩ። እናመረራ ግን ናበይ እሞ ክትከይድ? ንምንቲ ደቃ ሰብ ካይብላ እምበር፣ ከም ዝበልካዮ ርጉማት ሰብኡት ከ ኣለዉ እኮ። ዘየድሊ ዝዛረቡ። ስቕ በለ ወረ ዝብሉ ኣለዉ። ወላ ሓደ ስቕ በሊ። ንስኺ ብቐደም መን ተዛረብ ኢልኩ? እዚ ሕጂ ምልክት ናይ ስብእነት እዩ ብናቱ ርድኢት። በርከ ከምኡ እንተዘይሉ ሰበይቲ ኣይኮነትን። ንሳ ኸኣ ትለምዶ እያ እሱ። ሕራይ በሉ ስቕ ኢለልኩም ኣለኹ። ባዕልኹም ወድእዎ። ክንደይ ሕማም እየን ስቕ። እወ። ስቕ በሊ። ናይ ክሽነ ኸ ዘይትገብሪ? እዋ፣ እቲ ሚንስ ተቖጻጺረኪ እየ። ናይ ክሽነ ኸ ዘይትገብሪ? ኣነ ወዲ እከለ ዶ? ሟ። በለ ተጠንቀቒ። ወረ ኣለካ። ሕጂ እቲ ቆልዓ ሕጂ ኣብ ዘብሎ ጠፍ ወሊዶም እኮ እዮም። ወሊዶም ወስን ወዲ 33። ስለ ዝወለዳ እኮ እየን ገሊአን ንደቀን ክብላ እኮ እየን። ወላ ነፍሰን ጥራይ ኣይኮናን። ወላ እቲ ዝጎበዘ ወዲ ካብኡ ዘሎ ኣብ ዘብሎ ጠፍእ። ንሱ ባባ እዩ፣ ንሳ ማማ እዩ ኢሉ ናብ ማማ እንተኾነ፣ እወ፣ እወ፣ ሳውን ብዛዕባ ሓቅኻ። ንዓይ ደኣ ከም ኣቦ መዓስ ቆጽሩኒ ኣለካ። ዓውደ ኲናት እወ፣ ኮይኑ። ኣታ ባባ እንታይ ገይራካ በዓልቲ ቃል ኪዳንካ እንታይ ባባ? ኣይ፣ ኣብ መንጎኻን ኣብ መንጎኣን እንታይ ገይራካ ኢኹም? ዘይባል ንዑ ከማን ይለዓሎ። ሓቅኻ፣ ወዲ ሰበይቲ። ብቐደሙ፣ ኣነ መዓስ ኣዕብየኩም ጥራይ ስቤዛ ኣምፅኤልኩም እምበር፣ ኣብ ክሽነ ምስኣ ስለ ዝዓበኹም ሕሹኽሹኽ ክትብሉ። ሕጂ እዚ እንታይ መሰካ መስፍናዊ ባህሊ ከምኡ እዩ ልክዕ እብል። ምኽንያቱ እቲ ብኡ ቀደም ዝጋገዮ ነበረ ሰኣን ስነ ፍልጠት፣ ሰኣን ባህሊ ዘይኮነ ሰኣን ስነ ፍልጠት እምበር ባህሊ በድል ዝብል ባህሊ የለን። ሰኣን ስነ ፍልጠት ዝገብሮ ንዕኡ ከም ልክዕ ገይሩ ኣብ ባይታ ከውዕሎ ዝደሊ ወዲ 60 ዓመት ኣሎ። ዋ፣ ገሊአን ከ ኣለዋ ብኣንጻሩ። ሕጅስ ናይ ሰብኣይ ተዛሪብና። ዋ፣ ገሊአን ከ ኣለዋ እኮ ኣዴታት፣ ሓደ ሓደ ኣለዋ። ኣብዛ ኣውቶቡስ ጥራይ ዘርእያ ባህሪ፣ ኣብታ ሚኒባስ እኮ እያ። ምስ ኩሉ ዝላኸፋ ሰብ ሓዳር እየን እኮ። ከመይ ገይሮም ዝጸርወን ከኣ ትብል? ከመይ? ወረ ንዕኦም፣ ንስኻ ኸኣ ኣብ ኣውቶቡስ ግዳ ኣመላ ኮይኑ። ንዕኦም! ስቕ በል፣ እስኪ ስቕ በል ንስኹም። ዋይ! ኬድካ ብፀሓይካ ኮፍ ዘይትብል። ኣይረድ እዩ ዝስ። ዋ፣ ወዲ 60 እኮ ኢኻ። ኣነ ትብስዑ። ኣይ፣ መሪሩ እኳ እኮ እዩ። ኣነ! እወ፣ ኪዱ ተኸፈሉ። ፋ፣ ዋይ፣ እዚኦም ከዓ ጽልኡኻ። ኣብኡ ጽንሑ። እወ፣ ኣብኡ ጽንሑ። ንሱ ከዓ እንታይ ይብልካ? እወ፣ ሽዑ እሱ ይራገም። ሰበይቲ ተሓይሽ ኣብኩም። ሰብኣይ ይሽከምኒ። ወረ ዝበኺሉ። ኣነ ወዲ ርኣይ ኣነ። ኣይ! በቃ፣ ንሰማይ ወረ ጥምት፣ ንሰማይ ጥምት። ኣይ፣ ኣታ ፈጣሪ። ኣይ፣ ንዝኽእል ኢና። ወይ ዋርዳኻ እኮ እዮም፣ ንሳተን ካብ ናተን ይገድድ። ኣንጺፈልኩም እየ። ጸንሕኹም ገይረልኩም እየ። ድሕሪ እንታይ ትደልዩኒ ኣለኹም? ዋ፣ ንኸምኡ እንድየ ክመጽእ ኸዳ፣ ዋላ እኮ ንኸምኡ ንኸምኡ ዘይፈልጥ? እንታይ ደኣ ብል? ዋ፣ ከምዛ እዞም ሞደርን ማለት ዝተምሃሩ እንድዮም። ከምኡ ይብሉ ንሱ። ንዓይ! ካብ ዋላ ጥዑም ይኹን። ንዓይ! እወ ንዓኹም ኣቶ። ጸኒሕኩም፣ በሊዕኩም፣ ሰቲኹም፣ ዓቢኹም ኢኹም፣ ስቕ ኢልኩም ትድቅሱ። እንታይ እዩ ዘረባ ለውለው ከ? እዚስ ሓዳር ኣይኮነን። እዛ ካምቻ ኣውፂኡ፣ ካናቴራ ገይሩ፣ እዚ ኣፍ ልቡ ከዓ ሪኢኻ ኣለኻ። ጂኦግራፊ እዩ ዝመስል። ኣይ፣ ክልተ ኪዳን። ከምዚ እምበኣር ፈዲኽኒ። እንታይ ዶ ገይረኩም እየ? ፈዲኽኒ ትብሉኒ? ክንዲ ዝሓፀብኩ፣ ክንዲ ዘፅረኹ። ሕጂ እቲ ቆልዓ ከዓ ኣብ መንጎ ከዓ ኣቲ ማማ ዘይትገድፍዮ። ዋ፣ እንታይ ኮንኪ ኢኺ እቲ ማማ? ቃል ኪዳን እኮ ዓቢ ነገር እዩ። ንዑ ሓቅኻ፣ ሓቅኻ። ኣነ እኮ እየ 9 ወርሒ ብከብደይ ተሸኪመ ኣብዚ ሓዚለ ዘዕበኹኻ። ነቲ ወዳ። ነቲ ወዳ። ሓቅኻ። ብሽም ኣቦኻ ስለ ዝጽዋዕ። ኣሃቱ። ሕጂ ቆርቆሩ። ናይ ወላዲ ባህሪ ዘይብሉ ትርኢ። ንእሽተይ ውላዱ ይልብም ካብኡ ሓደ ሓደ ግዜ። ካብ ምንታይ እዩ? ምስ ናይ ኣእምሮ ጸገም ከይተተኣሳሰሮ ዲግ ዝበለ ጥዑይ ኣእምሮ ዘለዎ፣ ዋላ ንሱ ይኹን። ተጻራፋይ ኣቦ ትርኢ ሓደ ሓደ ግዜ። ዋላ ኣብዚ ብሽክለታ ከዱ ትርኢ፣ ቅድም ተቢልዎስ፣ "ኣንታ ወድዛ ከምዚ" ይብል ዓው ኢሉ። ወላዲ እኮ እዩ። እቲ ንእሽተይ መኽሮ ሽዑ፣ "ኣቶም ኣቦ" ትብል። ዋ፣ እንታይ ኢልኩሞ እዚ ሕማቕ ዘረባ? ሕጂ እቲ ወላዲ ክብሎ ዝግባእ እኮ እዩ እቲ ውሉድ ዝብሎ ዘሎ። ሓንቲ ሰከንድ ክጻወሩ ዘይክእሉ ወለዲ መጺኦምና ኣለዉ ሕጂ። ኣነሲ ዝገርመኒ። ወላ ኣብ ገለ ኣዴታት እውን ትሪኦ ዘይንቡር፣ ዓበይቲ ከለዋ ዘይንቡር ባህሪ ትርኢ። ዕንቅፍ ኢልካስ ወለድና እንታይ እዮም ዝብሉ? ወደይ ይብሉ። ዕንቅፍ ተይልካ ሎሚ እኮ ዓይንኻ ደይትርኢ እኮ እዩ ዝብለካ ወላዲ። ሓደ ኣብ ገሊኡ ተስተውዕሎ ዓይንኻ ደይትርኢ እታ ይብሉኻ። ዋ ወደይ ጓለይ እንታይ ጠፊኡ ጠፊኡ ዳርጋ ኣብ ገለሲ ኣብ እናሃሰሰ ዝመፅእ ዘሎ ኮይኑ ይስምዓካ። እቲ ክብሪ ናይ ወለዲ ክብሪ ናይ ወለዲ ሲ ዋ ሓደ ሓደ ግዜ ስክፍታ ፈጥረልካ እዩ። በቃ ዋ ከምዚ ድዮም እዞም ወለድና ነይሮም ትብል። ትሕት ኢሎም ሰላም ዝወደይ ሓንቲ ሓዲርካ ክብሉኻ ከሎ ስሕድሰካ እኮ ኢሎም እዩ። እዞም ደስ ዝብለካ ብሓቂ። እንታይ ክትብሎ ትኽእል? እዚ ብፍላይ ተፃራፋይ ኣቦ ተፃራፊት ኣደ ኣብዛ ሚኒባስ ተስተውዕለለን ሓደ ሓደ ግዜ ሲ ግደፋ እንዶ ተበልካ እንደይ ሰምዓኻ ምሳኻ ወላ ክገጥማ ደልያ። ዋ ኣንቲ ኣደ ኣንቲ ናደ እንታይ ኢልክን ኣንቲ ማማ ሞ ህምዚ እንድዩ ድሓን ሞ ቁሩብ ክሳደይ ክሸለል ደይ ትብላ ኣትልካያ እንታይ ሸለል ነየናይ ሸለል ኢለን ኣብ ሙሉእ ሚኒባስ ሙሉእ ኣውቶቡስ ዝሰምዖ ኣሎ። እዚ ክኸውን ኣለዎ ድዩ እቲ ክብርታት ናይቲ ሕብረተሰብናስ? እወ ኖ ኖ ብዙሕ ኣንፈታት ዝሓዘ እንድዩ። ወይ እዚ ኣብ ፊልም ስራሕ ገለ ብተወሳኺ ኮይኑ ዝረኣየካ ዝያዳ ነቲ ሕብረተሰብ ዝያዳ ንፁር መፅናዕቲ ዘለዎም ኣሕዋትና ክህልዉ ይኽእሉ፣ ዝያዳ እሶም ይፈልጥዎ። እንታይ ዝብል እምነት ኣለዎም? እዚ ኣብ 50ታት ኣብ 60ታት ዝነበረ ዓቢ ኣይ ባህሊ ሒዙ ኣይ ዓብዩ ላንጋ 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 ንምሳሌ ሕጂ እቲ ኣብ 60ታት ኣብ 60ታት ኣብ 50ታት እቲ ጥልያን ዝገደፎ ካልቸር ከም ሕርሻ ከም ናይ ቴክኒክ ፍልጠት ማለት ቴክኒካዊ ፍልጠት ገለ መለ ገለ ገለ ነዚ ሕጂ ንዕኡ ኣማዕቢሉ ፎርስ ብኡ ማዕቢሉ ክኸውን ይኹን ብሓፂን ገለ ማዕሪኡ ጥልያን ክኸውን ደልዩ እቲ ካልቸር ገለ ንጥልያን ነቲ ናይ ጥልያን ከዓ ክመልኮ ይከኣለን። ኦፍኮርስ ሕጂ እንታይ ኮይኑ ተደናጊርዎ። ሕጂ እዚ ወዲ 70 ገለ መለ ገለ እንድሕር ኣስተውዒልካ ገለ ገለ እቲ ካልቸር ኣቦታቱ ዝነበርዎ ጥልያን ፀየቖምሉ። እቲ ናይ ጥልያን ካይሕዝ ጥልያን ገዲፍዎ ኸይዱ። እወ ላንጋ ላንጋ ሕጂ ላንጋ ላንጋ ስለ ዝኾነ ሕጂ መብዛሕትኡ ግዜ እዚ ሕጂ ዘሎ እዚ ወዲ 72 ዓመት ወዲ 73 ዓመት ክንፀርፎም ኢልና ዘይኮንና ንሕና እውን ሓደ ኣካል ናቶም እንዲና ኣካልና እንድዮም። ሕጂ እንታይ ኮይኖም ኣይትፅርዮሞ ኣይትገዲፎም ኣይትፅርዮም ምሻለካ ከምዚ ብኸምኡ ዓይነት መለበምን ኣይኽላእኻን መለበምን ኣይግበርካን እንድዩ። ከምኡ ፀገማት ኣሎም ኣብ ምስላ። ሕጂ ንሳቶም ዓይነቲ ሒዞም ዓይነቲ ሒዞም ስለ ዝኾኑ ምናልባት በቲ መፅናዕቲ ዝመፀ ይኸውን እቶም ነቲ ፊልም ዝሰርሑ ንዞም ሕጂ ዘለዉ ብስነ ፍልጠት ዝበሰሉ እዮም ካብኦም ዝሓሹ ብዝብል እዩ ነብኡ ዝምኸሮ ገለ መለ ኢለ ይግምት ኣነ። እወ ነብኡ እኮ ለባም ውላድ እኮ ኣሎ። ወላዲ እኮ ኢለካ እየ 100 ካብ 100 እኮ ኣይኮነን። ገለ እውን ክጋጋ ክእል ህወኽ ክብል ይኽእል ግን ቀፃሊ ድዩ ከምኡ? በቃ ከም ካራክተሩ ከምኡ ድዩ? ወላዲ ኩሉ ሻዕ እንዳተመኸረ ድዩ ክነብር? እወ ነቲ ሲስተም ናይቲ ፊልም እንድዩ። እወ እወ ኣብቲ ሕብረተሰብና ዘሎ እንደ ዝብለካ ግን ሎሚ ስክፍታ ፈጥረልካ እዩ። በቃ ኣብ ገለ ካብ ምንታይ ምዃኑ እቲ ባህሪ እንድዩ ከካብ ክስታይካ እዩ እቲ ባህሪ ልካ ከም ዝገፅና። እወ ሰብ ሰብ ዝተፈላለየ ዳሕራይ ቀልጢፉ ዝርዳእ ኣሎ ቀልጢፉ ዘይርዳእ ኣሎ። ንነገራት ከም ንዕኡ ዝጥዕሞ ገይሩ ዘተርጉም ኣሎ። ክንዲ ዘፀፅዮ ሕጂ ወላ ንስኻ ተዛረብካዮ ዘረባ ንእሽተይ ብጌጋ እንድሕር ኣቲኻላ እተን 80 ካብ 100 በታ ሓንቲ ንእሽተይሲ ይምርዝዋ። እወ እንታይ ክብለካ እብለካ ሕጂ ገሊኡ ኣሎ። እወ ንስኻ ምሽ ጥዑይ ትዛረቦ ነርካ ኣይኮነን እንታይ ድዩ መሲሉ እኳ ከምዚ ኣንተ ትገብር እኳ ንዓኻ መሓሸካ ንክልቴኹም ንክልተ ዘተዓ እታ ንክልቴኹም ስለ ዘሕረቐቶ ፋሕ የብላ ካ ናካ ከዓ እንታይ ይደሊ ዘሎ ጥራይ ንዕኡ ከተመጉሶ ጥራይ ንሱ ብታ ሓሳብ እቲኣ ዕዉት ኮይኑ ክወፅእ ዝኽእል ብከምዚ ግን ክትነብር ኣይትኽእልን ኢኻ። ኩሉ ሻዕ ተወሃሂድካ ተሓጋጊዝካ ተኸኣኢልካ ማለት እዩ። ሕጂ ግን ንስኻ ምናልባት ወላ ብናእሽቱ ቃላት ገለ መለ ምሽ ኣለካ ኣብ ሓደ ኣኼባ ገለ ኖ ኖ ንሱ እኮ ከምዚ መሲልዎ እኮ እዩ ከምዚ ኢሉ እኳ እቲ ሚኒስ ተመሓይሾ ክነቀራርቦ ወላ ከምኡ እውን ክኸውን ይኽእል እዩ። በግብ ንዓይ ዘይነኣድካኒ እንታይ እንታይ ማለትካ እዩ? ከምዚ ማለቱ እንዲ ከምዚ ኢሉ እኳ እንታ ወደይ ማለቱ ካልእ እዩ። ንሱ ዝሓሰቦ እውን ካልእ ክኸውን ኣበይ ክቕበለካ? ኣይኮነን ለኽባጥ ምስኡ ገለ ስለ ዘለካ እዩ። ኣንታ እንታይ ኣለኒ ዘይኩልና ሓደ ኢና። እዋ ሕጂ እንታይ ማለት እየ? ኩሉ ሻዕ ሰብ እንታይ ከም ዝብልን ሰብ እንታይ ማለቱን እንድሕር ዘይፈልጥ ኮይኑ ክወሃሃድ ኣይክእልን እዩ። እዚ ዓበ ፕሮብለም ናይ ወዲ ሰብ እኮ እዩ። ዋላ ባና ኣሎ፣ ዋላ ኣብ ካልእ ኣሎ። ኩሉ ሻዕ ሰብ ተረዲእኻዮ ቃል ብቓል፣ ቃል ብቓል፣ ቃል ብቓል እንታይ ማለት እያ? ምስ ነይነይቲ ተተኣሳሰር ዝዛረብ ሰብ ዓርኪ ክኸውን ይኽእል። እንታይ ትብሎ ኣለኻ ፈልጥ፣ ይእርመካ ትእርሞ። ኣይትእርሞ ይእርመካ ከሎ። ከምዛ፣ ከምዛ፣ ከምዛ ብቐዳማይ ሲ ተጋጊኻ እኮ ኢኻ። ሸለል ምበልከ። እዛ ሸለል ሲ ንስኹም እንታይ ኣስኒፍካኒ ዝዓይነት እዩ። እንታይ ሸለል? ናይ ምንታይ ሸለል እዩ? ዓይኒ ወራ ዕምቶ ከም ዝገር። እዋ፣ ሸለል ደኣ ምእንቲ ትሕውነት ኣብ ቦትኡ ክምለስ። ኖ፣ ኖ። ከምዚ ናዕካ ሽምግልና ርኢ ኣይፈልጥን። እዚ ናዕካ ዘረባ ቀጠፍጠፍ እዩ። ደሓን ካልእ ሽማግለ ድለ በዘይ ባዕልኻ ኢኻ ሓሳብ ኣምፂኻለይ። ከምዚ ኢሉኒ ኢልካኒ እምበር፣ ከም ሽምግልና ምሽ ናብቲ ማሕበር ከይድካ ኣብ እንዳ ሻንዲ ይዛረበካ ዘሎ። ብቐዳማይ ርኢኻ ኣለኻ፣ ከም ኣርእስቲ የምፅእ። ከምዚ ኢሉ እዩ፣ ከምዚ ኢሉኒ፣ ከምዚ ኢሉ እዩ፣ ከምዚ ኢሉኒ። ንሱ እውን ሓንቲ እኮ ይበሎም። ኖ፣ ኣይኮነን ትብል እንድኻ። ኖ፣ ኖ፣ ኣይኮነን። እቶም ሓወይ ከም ኣይኮነትን። ገሊኡ ኣይኮነትን ሲ እንታይ ኮይና ዝስምዕ መስልካ? ኣነ ዘይወዳእኽዎ እቲ ፍልጠት ኣይፈልጥን እኮ ኢኻ። ተዝፈልጥ እኮ ምገደፍካዮ። ካባኻ ንላዕሊ ዝፈልጥ ከመይ ኢኻ ትብል? ካባና ዝፈልጡ ኣለዉ እኮ። እንታይ ደለዎ እዩ? ካባይ ይፈልጥ ኣሎ ማለት እኮ ነውሪ ኣይኮነን። ከምዚ ኢልካ ዝሰምዖ ማለት ልክዕ ከምዚ ጸሎት ትገብር፣ ከምዚ ኢልካ ሰምዖ። ይምስጠካ ነው። ከምዚ ኢሉ ንሪኢኻ፣ ከምዚ ምስ ኮነ፣ ከምዚ ምስ ተገበረ፣ ልክዕ እዩ። እቲ እውን ተጋግዩ እንድዩ፣ እቲ እውን ቁሩብ ድረቕ ኢሉ እንድዩ ኢሎም ክወሃህድዎ ከለዉ፣ ነቲ ሕውነትን ነቲ ኣብ ሰላም ንምምጻእ ዘለዎም ዓቕምታት ክትርኢ ከለኻ ብጣዕሚ፣ ብጣዕሚ፣ ብጣዕሚ ተድንቖም። ኣለዉ ገሊኣቶም ሃውሪ እዮም፣ ክሽምግሉ ከማን ኣይክእሉን። ከምዚ ኢሉኒ፣ ከምዚ ኢሉኒ፣ ዋ፣ ጥዋዕ ዘይተብሎ። ሻዕ፣ ሻዕ። ዋ፣ ዋ። ዘይትኸሶ። ጥዋዕ፣ እዋ። እንታይ ድዩ ከምጽእ እዩ? ክሰሶ። እዋ። ዘይትኸሶ። ባዕለ ድዩ ይፈልጥ? ክሽምግል ዝግብኦ እኮ እዩ። ሽማግለ ኢልካ ዝምጻ። ሽማግለ ደኣ ከምኡ ዝብል ድሕሪ። እዚ ደኣ መራሰኒ እንድዩ። እዚ እንታይ ኢኻ ትገብሮ መሲልካ? መራሰኒ። ኣብቲ ባእሲ ምስ ኮነ ኣብቲ እምባጋሮ እዩ ክጽዋዕ ዝግባእ። እወ። ነቲ ኣጆኻ፣ ኣጆኻ፣ በሎ፣ ህረሞ፣ ከራስን። ከራስን። ከም ሽማግለ ኣምጺኻዮስ፣ እንታይ እሞ? እንታይ ኢሉካ? ድገማ እስኪ። ከምዚ፣ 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 ከምዚ ኢሉኒ ሲ፣ ምስቲ ቆልዓ ወደይ ተባኢሱስ፣ ከምዚ ኢልዎ፣ ከምዚ፣ ከምዚ ኢሉኒ። ሌባ ቲቦ! ንዑ ከሐጉስ ኮይ። እዋ። ከምዚ ዘይትብሎ ካብ ዝብሉኻ ኣለዉ። እዋ። ንስኻ እኳ ሰኒፍካ። ወዮ ምኽሪ ትደሊ ኣለኻ ካብኦም ሽምጋር። እወ፣ ሕጂ ንሳቶም ንኽዓርቁ እኮ ኣይኮኑን ዝመጹ ዘለዉ። ዓቕምታቶም ንዕርቂ ዝበቅዕ ኣይኮነን። ምኽንያቱ ስፍሕ ዝበለ ኣእምሮ ክህልዎ ኣለዎ ሰብ። ኣብ ሕብረተሰብ ሰላም ከምጽእ ዝኽእል፣ ሰብ ሓው ምስ ሓው ከላግብ ዝኽእል። እዚ ናህና ርእይቶ እዩ ኸኣ። ወግድን ዘሎ እኮ እዩ፣ እዚ እኮ ናህና ርእይቶ እንድዩ፣ ምን ኣራሙ ገይርዎ ኸኣ ኢኻ ይብሉና ማለት እዩ። ሕጂ ንሕና ኮይኑ ዝረኣየና፣ ንምሳሌ ሽምግልና መወሃሃዲ ናይ ሓሳብ ማለት እንድዩ፣ ብናህና ርድኢት ኩሉ ሻዕ ሰብ ሽማግለ ክኸውን ከሎ ልምሉም፣ ፍለክሰብል፣ ናይቲ ተረዲኡ፣ ናይቲ ተረዲኡ፣ እሞ ንስኻ ዝተገደፍካዮ፣ ንስኻ ኸ ዝተገደፍካዮ፣ ሕውነት ዶ ይዓቢን ዝብል ክኸውን ኣለዎ ማለት እየ። ግን ኩሉ ሻዕ ኣብ ሓደ ወገን እንድሕር ትሪ ሒዝካ ክትዓርቕ ኣይኮንካን መጺኻ፣ ነቲ ነገር ክተትርሮ ኢኻ መጺኻ ኮይኑ። ዋ፣ ኣነ ሕጂ ንገዛእሲ ሽምግልና ኣይፈልጥን እየ፣ ግን ይግምት። እዚ ግምተይ እውን ልክዕ ክኸውን፣ ልክዕ ክኸውን ኣይክእልን ይኸውን እንድዩ። ኩሉ ሻዕ ከወሃህድ ዝኽእል ንነገራት ኣብ ግቡእ ኣውሪዱ ነቲ መጺኡ ዘሎ ነገር ናብ ሰላም ንምውራድ ዝግበር እዩ ሽምግልና። ናይ ገሊኡ ሽምግልና ግን የባርዖ። ዋላ ምጽእ ምስ በለ፣ "እሂ፣ ከመይ ኣለኻ? ደሓን ዶ ኣለኻ? ከመይ ኣለኹም ከ? ደሓን ዶ ኣለኹም? ጥዕና ከመይ ከ?" ስማዕ እስኪ፣ እንታይ ኢኻ ትብል ዘለኻ? ምባል እኳ ነውሪ የብሉን። ኣነ ከምዚ፣ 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 ከምዚ ኢለ፣ ከምዚ፣ ከምዚ፣ ከምዚ ኢለ፣ ከምዚ፣ ከምዚ፣ ከምዚ ኢለ። ወላ የመሓይሾ እንተ ዘረባ። እታ ንኽልቴኹም ነገር ኣምጺኣልኩም ዘላ፣ እታ ከምዚ ከምዚኣ ዝበልካያስ፣ ከም ዘዝኣዘረርካዮ መሲልዎ ደኣ ከይከውን ኢሉ ብዚኣ ገድፋ። ንስኻ ኸኣ በል ይብሎ። ሶ ኢልና ከይከኣልናዮ ክኢልናዮ እንታ ወደይ? እወ። እወ፣ እቲ ኸኣ ከምዚ፣ ኖ፣ ኣነ ከምዚ፣ ከምዚ ምስ በለኒ፣ ከምዚ፣ ከምዚ፣ ከምዚ ኢለዮ፣ ከምዚ ኢለዮ፣ ከምዚ፣ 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 ነጥብታት ከኣ ኖ፣ ንስኻ እውን እዚኣ ኣተሪርካያ። ስለዚ ንዑ፣ ንስኻ እቲኣ ገዲፍካ፣ እቲኣ ገዲፍካ፣ እቲ ዝበልኩሞ ልክዕ ክኸውን ይኽእል እንድዩ። ሓደ ማእኸላይ ዝኾነ ሓሳብ ክንበኩም፣ ዕዳ ድዩ? ዕዳ ድዩ? ገዛ ምሻጥ ድዩ? እዛ ምኽባር ድዩ ቆልዑ ምባኣስ ድዩ ኣብ ብኸምዚ ደረጃ ከብፅሕ ዝኽእል ሽምግልና ዘለዎ ሰብ ካየምፀኻ ስኡ ኢልካ ፃዕዳ ጭሕሚ ኣለዎ ኢልካ ኣምፂኻ ምናልባት ሪታርድድ ማይንድ ስኡ ኢሉ ሓንጎሉ ናይ 8 ዓመት ዝሓስብ ኣምፂኻ ምናልባት እቲ ነገር ልክዕ ከምቲ ኣተሓሳስቡ ገይሩ ይፈርዶ። ንስኻ ከዓ ተጋጊኻ ኣይበሃልን እዩ። ሽማግለ። እወ፣ ንስኻ ክልተ ክትድሕር ኢልካ ወዲእኻ ኢኻ። ንሱ ጌግኡ ክሽከም ኣይኮነን መፅዩ። ጌጋ ናይቲ ክሽከም ኣይኮነን። ማእኸላይ ኮይኑ ንክልቲኦም ክተዛሓሎም ምሽ መፂኻ ኪኢለየሉ እንታይ ኣሎ? ንስኻ ዳልከ ተጋጊኻ። ኣይተሓዘለይ ዳ እምበር። እታ ጌጋ ይደልያ ኣሎ። ተሳዒሩ ክወፅእ ስለ ዘይደሊ። እንታይ ከም ዝብል ዘሎ? ይብለካ ኣለኹ። እቲ ይሻድን ከዓ። ወይለይ፣ ረኺበ ባኤ፣ ንናተይ ዘፃፈፈለይ። ሕጂ ከምዚኦም ዓይነት ሽማግለ ብፃዕዳ ጭሕሚ፣ ነፀላ ስለ ዝገበረ፣ ቋንቋ ትግርኛ ስለ ዝፈልጥ፣ ወይ ቋንቋ ጥልያን ስለ ዝፈልጥ ኣይኮንካን ተብሶ። ክንደየናይ ብስለት ኣለዎ ንነገራት ኣዘሓሒሉ ናብ ዛሕሊ ኣውሪዱ ሰላም ክፈጥረልካ ዝኽእል ሰብ ክተምፅእ ክትክእል። እወ። ሕጂ እንታይ ኣሎ ኣብ ዘጋጥመና ኣሎ? ንኣብነት ሓደ ጉዳይ የጋጥመካ። ሕጂ ነቲ ሰብ ትነግሮ፣ ዓርክኻ ድዩ መቕርብካ? ኣነስ ከምዚኣን ከምዚኣን ገጢመሃኒ ኣላ ትብሎ ከለኻ፣ እቲ ሰብ ነቲ ጉዳይካ ሰሚዕዎ ኣሎ። ንስኻ እውን ትነግሮ ተካፍሎ ኣለኻ። ሕጂ ገሌና እንታይ ኢና ንደሊ? ነቲ ናህና ሓሳብ ክድግፈልና ንደሊ። እወ። ፅቡቅ ገበርካዮ። ፅቡቅ፣ ሓቅኻ። ወረ ከምዚ ክትብሎ ኣለካ። ሓቅኻ ይመፅእ እዩ። እወ፣ ሕጂ ብክልተ ወገን እዩ ሕጂ ጉድለት ጌጋ ዘጋጥም ዘሎ ርአ። እንተ ደኣ ንዓኻ ፀዊዐካ ኣነ፣ ኣንታ ሎምስ ከምዚኣን ከምዚኣን ገጢመሃኒ፣ ከምዚኣ ከዓ ኣነ ኢለዮ፣ ንሱ ከምዚ ኢሉኒ ወይ ከምዚ ኢላሃኒ፣ ከምዚ ገይረ ሒዘዮ ኢለካ ኣለኹ። ፅን ኢልካ ሰሚዕካ። እወ፣ ዮናስ እዛ ዝበልካያ መጀመርያ ከምዚኣ ክትብል ኣይነበረካን ትብለኒ ንዓይ። ሕጂ ኣነ ለባም እንተኾይነ ከመይ ክብለካ እየ? እወ፣ ከምዚኣ ከምዚኣ ክትብሎ ኣይነበረካን። ምኽንያቱ ከምዚኣ እንተኢልካዮ ንሱ ከምዚኣ ከምዚኣ እያ። እታ ጌጋ ናትካ እያ ትብለኒ ከለኻ፣ ኣሃ፣ ወይ፣ እሞ ተጋግየ ኣለኹ ማለት እዩ። ኣይንብልን እኮ ኢና ሎሚ። እወ። የለን እኮ እዚ ቃል ጠፊኡ እኮ እዩ። እወ፣ እወ። ጥራይ ምሳይ ክትከውን ደልየካ። ምሳይ። ዋ፣ ምሳኻ ክትከውን እንተ ደኣ ደልየካ ንዓኻ ምፅዋዕ ከ እንታይ ድልየኒ ደኣ እሞ? ወላ ሓንቲ። እወ። ንሰብ ትፅውዖ እኮ ክሕግዘካ እዩ። ኣብ ሓሳብ ድዩ፣ ኣብቲ ትግባረ ድዩ? ክትሕግዘኒ ኢለ ፀዊዕካስ ምሳኻ በኣስ። ገሊኦም እንታይ ይብሉ? ሞስኻ ስእልካ ካሳክት ኢኻ ብለካ። ከምዚ ክብሎ ኢልካ ትሓስብ? እወ። ወይ ፀዊዕካ እኮ እየ። ገሊኦም ንሽምግልና ኢሎም ዝፅውዕዎ እንታይ ድዩ መሲልካ? እንታይ? ንክሕግዞም እዮም። እዎ፣ እሞ ጌጋ እዩ እዚ። ንክሕግዘካ ንሱ እንዲ እሞ እቲ ጌጋ። እቲ ሽማግለ ዝመፅኻ ትርጉም ሽምግልናኻ ዘይፈልጥ። ንሱ ኸ ዝገደደ እንድዩ። ዝገደደኻ። ኣብኡ ኸ እንታይ ይጋጥም ኣሎ? ኖ፣ ዝወደይ ከምዚኣ ከምዚኣ እንድያ ጌጋ እያ፣ ንስኻ ትሓስባ ዘለኻ። ሰላም ደሊና እንዲና መፂና ንክልቴኹም። እዚኣ ትብላ ዘለኻ ንስኻ እውን ተተኣረመካ ኣላ ሓይሽ። ንሱ እውን ብገለ ጎንታቱ እዛ ኣብ መንጎ ክልተ ዘጋጥም። እዋ፣ እዋ፣ ኣብ መንጎ ክልተ። ብናይ ወዲ ስለዚ ናይ ክልቴኹም ኣወንታዊ ኣሉታዊ ዘይብሉ ነገር የለን። እቲ ኣሉታዊ ልጊስና ብኣወንታዊ ክነባፃፅሓኩም ገለ መለ ኢልካ ዝዕሪ ሰብ ዘየለ። ሕጂ በቃ መን እንታይ ኢኻ ዝበልካ? መምህር ይኸውን። ከምዚ ክእርም ዝመፀ መምህር እውን ኣይኮነን። ኖ፣ ኖ፣ ከምዚ ዶ፣ ከምዚ መምህር ይእርም እንድዩ። እዚኣ፣ እዚኣ፣ እዚኣ ኣስተጋጊኻ ክብለካ ክእል። እወ። ከምዚ ዶ፣ ከምዚኣ፣ ከምዚኣ፣ ከምዚኣ እያ ናተይ ሓሳብ። እንድሕር ምስቲ ኮይኑ፣ ኖ፣ ትጋገ ኣለኻ። ኣቦይ ትጋገ የለኹም። ንሱ እኮ የምፅእዎ እቲ ሓደ። ኣነ እኮ ከምዚ፣ ከምዚ እየ ዝብለኩም ዘለኹ። ከመይ ናተይ ጌጋ ትብሉ? ናቱ ኸ? ንሱ ልክዕ እዩ ዘለዎ ረብል። ሕጂ እዚ ንምንታይ ከምዝካ ናይቲ ሓደ ወገን ኮይኑ ይመፅእ ኣሎ። እወ። ሕጂ እንታይ የፍልሕ ኣሎ ማለት እዩ? ነገር የሳውሮ። እወ። መሊሱ ሲ ኣብ ሓውስ ቤንዚን። ዘይቲ የፍስስ ኣሎ። እወ። ወይ ቤንዚን ቤንዚን እኳ ይኸፍል። መሊሱ ይውልዕ። ሕጂ ከምዚ ዓይነት ኣተሓሳስባታት፣ ዓይነት ናይ ሽማግለ ምፍላጥ፣ እቲ ሽማግለ ክንደይ ናይ ሰላም ይፈቱ፣ ክንደይ ናይ ሓቂ ይፈቱ፣ ተባዕ እውን ይኸውን። እሱ እዩ ደፋር ዘይኮነሲ፣ ተባዕ ማለት ሲ ኣብ ሓቂ ተመርኮሰ ማለት እዩ። ከምዚኦም ደሊኻ፣ ብዙሕ ነገራት ክፈትሑልካ ይኽእሉ። ናይ ገዛውትኻ ሽግር፣ ናይ ሓዳርካ ሽግር፣ ከፋቕሩኻ ይኽእሉ። ጌጋ እንድዩ፣ ሓውካ እንድዩ፣ ናቱ እንታይ ክገብረልካ? ፃዕርካዮ ገንዘብ ዘይሕሸካ እንታይ ዝብሉ ሰባት እንተዝርከቡ ንገዛእ ርእሱ እቲ ህይወት እውን መዓሰለ ማለት እየ። እወ፣ ሕጂ ኣብዚ ይፈላለ እንድዩ። ንኣብነት ኣነ ብውልቀይ ገለ ነገር ከጋጥመኒ ይኽእል። ንስኻ ክተማኽረኒ ኢለ ፀዊዐካ ኣለኹ። እዚ ሓደ ኣርእስቲ እዩ። ንስኻ ግን እንተ ደኣ ኣሚነካ ኮይነ ምሳኻ ክካታዕ የብለይን ኣነ። ኖ ተጋጊኻ እንዲኻ ተልካኒ ክቕበሎ ክእል ኣለኒ። እዚ ኣብ ውልቅና ዝግበር እዩ። እሱ ትብሎ ዘለኻ ሽምግልና ኸኣ ኣሎ። ንኣብነት ንክልተ ሰባት ኮፍ ኣቢልካ ክትሽምግል ትጽውዖ ሰብ ኣሎ። እዚ ኸኣ ፍሉይ እዩ፣ እዚ ናቱ ኣገባብ። እወ፣ ናቱ ክስታይ ኣብ ክንዲ ከተቀራርቦም ትፍትን፣ ኣብ ከምዚ ዘሎ ጸገም ከኣ ብቓላት ዝግለጽ እውን ኣይኮነን። ንክልተ ሰብ ክዓርቕ ኢለ ተጸዊዐ መጺአ ኣነሲ፣ ቀዳማይ ነገር ብቑዕ ድየ ንክልተ ሰባት ከረድእ? እቲ ጉዳይ ክብደቱ ኸኣ ፈላለ እዩ። ፈኲስ ድዩ? ከቢድ ድዩ? ማእከላይ ድዩ? ኸኣ ክትፈልዮ ኣለካ። ገሊኦም ሽማግለታት መጺኦም ኮፍ ኢሎም፣ ጀምር እስኻ ብልዎም። ከምዚ ተገበረኒ፣ ከምዚ ምስ በለኒ፣ ከምዚ ምስ በለኒ። ነቲ ጽልኢ መሊሱ እንታይ እዩ ዝገብሮ ዘሎ? ኣብ ክንዲ ናብቲ ዕርቂ ዘምጾም፣ ኖ፣ ግደፍ። ብዝኾነ በትን ሓደ ከጽንዖ ክኽእል ኣለዎ። እምበኣር ወዲ ጀበሊ እንዲኻ ተኻሲስካ ትመጽእ ዘለኻ ከምዚ ሓወይ። ኣነ ሽማግለ እንተኾይነ፣ መጀመርያ ነቲ ጉዳይ ክፈልጦ ክኽእል ኣለኒ። ካብ ሱር መሰረቱ። በርከ ይሽምግልን ይዓርቕን እየ ዘለኹ። ኩሉ ናትካ ሰሚዐዮ ኣለኹ፣ ተገንዚበዮ፣ ናይዚ ሓወይ ከኣ ሰሚዐዮ ኣለኹ። እንታይ ክብል ይግባኣኒ ሕጂ? ጀምር እስከ ድየ ክብለካ ዝግባእ? እንታይ ገይሩካ? ከምዚ ተበለኒ፣ ከምዚ ተበለኒ፣ መሊሱ እዩ ነቲ ከምዚ ትብሎ ዘለኻ ነዳዲ ክውስኽ። ንስኻ ኸኣ ተዛረብ ብሎ ነዚ። ከምዚ ኢሉኒ ወዲ ጀበሊ፣ ከምዚ ተበለኒ። ዋ፣ እሱ ኣይኮነን ሕጂ እቲ ናይ ዕርቂ ኣገባብ። ናትካ ፈሊጠዮ ኣለኹ፣ ናቱ ፈሊጠዮ ኣለኹ። ሚዛን እወስድ። እንታይ እየ ክብል ዘለኒ? ግደፎ እየ ክብለካ ዘለኒ። ብፍላይ እዚ ናይ ውልቂ ባእሲ ምሽ ኣሎ እዚ? እዚ ግን እወ፣ ግን ሳዕቤን ክህልዎ ይኽእል እዩ። ብፍላይ ኣብ ስራሕ ትሰርሕ እንተለኻ ብሓንሳእ ኮንካ ትበኣስ እኮ ነቲ ስራሕ ኢኻ ትሃስዮ። ኩሉ ሰሚዕካ ንስኻ እንታይ ኢኻ ትብል? ግደፎ ኢኻ ትብል። ለባማት ከለኹም፣ ንስኻ ለባም እንዲኻ፣ ንስኻ ለባም በዚ ትበኣሱ፣ ክትበኣሱ ዘይግባእ፣ ንዓና ክትጽውዑና ዘይግባእ፣ ንሕና ክንጽውዓኩም ዝግባእ ኢልካ፣ ኩሉ ግደፎ ኢልካ ኢኻ እምበር ነቲ ቁስሊ ኣይኮንካን መመሊስካ ክትቅስቅሶ ዘለካ፣ ነቲ ቁስሊ ክትጎድኦ። ሕጂ ኣብ ከምዚ ጸገም ኣሎ ንርኢ። ክዓርቁ ኢሎም ሽማግለታት ዝገበርዎምሲ መሊሶም ጽልኢ ከም ዘሕድሩ ገብርዎም እሞ ክትከታተሎም ከ ኣለካ እኮ። ይቕረ ቢልካዮም እንዲኻ ትቕረ እኳ እቲ ኣድራሽኡ እንዳጠፍኣና መጺኡ ኣሎ። ይቕረ ይቕረ ከበሃህሎም ከ ክእል ኣለዎ። ሰላም ኣበሃህሎም፣ ትጸንሐ ግደፍዎ ኢሉ ክከታተሎም ግን ኣለዎ። ከዲካ ኣለኻ ክከታተሎም ኣለዎ። እዛ ኣነ ዝሸምገልክዋ ጉዳይ ኣብ ክልቲኦም ሲ እንታይ ውፅኢት ረኺባ? እንታይ ሕልና? ንዓኻ እውን ሕልና እዩ። ኣብ ከምዚ ኣሎ ሕጂ ጸገማት ኣለና ምዕራቕ። እዋ። ኖ፣ ኖ፣ እንታይ ጸግዒ ምሓዝ ዝበልካዮ ዝኸፍአ። እንታይ ድዩ መሲልካ ዮናስ? እዚ ናይ ብስለት ጉዳይ እንድዩ። ብስለትና ተፈላለየ እዩ። ማእኸላይ ብስለት ኣሎ። ከምዚ፣ ከምኡ ከዓ ርኢኻ ኢንቴሊጀንት ሰብ ኣሎ። ናይ ተውህቦ ትምህርቲ ዘይኮነሲ። መጀመርያ ግዜ ነዚ ከምዚ መሰናኽል ዘለዎ ስራሓት ህዱእ ሰብ ህድእ ኢሉ ዝዛረብ መስተውዓሊ ዓቕምታት እኮ እዩ። ምኽንያቱ ሓላፍነት እዩ፣ ኖ? እዎ፣ መስተውዓሊ፣ እቲ ኩነታት ናበይናይ ይኸይድ ኣሎ፣ ገለ። ሕጂ እዚ ሰብ እዚ ማዕረ ብስለቱ ሻዕ ትውዳእ ድሕር ክኢላ ኮይኑ። ዋላ ብዘይ ምክር፣ ከምዚኣ፣ ከምዚኣ፣ ከምዚኣ ምግባርካ ንስኻ ልክዕ ቅብልቲ እውን ኣይኮነትን። እቲ ንሱ ከምዚኣ፣ ከምዚኣ፣ ከምዚኣ ዝበለካ በታ ዝገበርካዮ ናቱ እውን ቅብልቲ ኣይኮነትን። ግን ከም ኣሕዋት ብሓንሳእ ትነብሩ፣ ብሓንሳእ ትሰርሑ፣ ብሓንሳእ ትኸስቡ፣ ብሓንሳእ ትኸስሩ ኣሕዋት ኮይንኩም እንዲኹም፣ እዛ ነገር እዚኣ ማእኸለይቲ ነጥቢ ከምፀልኩም ዝብል ልክዕ ልምልምቲ ንኹሉ ተላግብ ልክዕ ከም ዝኮላ ክፈልጥ ክኽእል ኣለዎ። እዚ እንታይ የምፅኦ እንድሕር ኢልካኒ ናይ ተፈጥሮ ክእለት እዩ። ዋላ ምሁር ከማን ኣይፈልጦን እዩ። ገሊኡ ሰብ ኣሎ ብባህሪኡ እቲ ሰብቲ እንታይ ስለምንታይ እንታይ ከየዝሕሎ ዝፈልጡ ሰባት ኣለዉ። ግን ስቕ ኢልካ ጥራይ ቃላት ፈሊጡ ኢልካ ኣምፂኻ ዝበልኩ ከምቲ ናይ ዓንተቦይ ስቕ ኢሉ ጭሕሙ ከምዚ ነፀላ ተኸዲኑ ማለት፣ ኦኬ፣ እዛ በትሪ ዳዝንት ሚን ንሱ ክዳን እዩ። ውሽጡ ክተፅንዖ ኣለካ ሰብ። እወ፣ ግዳማዊ። ስለዚ ኣብዚ፣ ከም ስለ ዝኾነ እታ መልእኽቲ ክነሕልፋ ማለት ብዓቕምና በቲ ዝረኣየና ኣሕዋትና ኸኣ ስለ ዝኾኑ፣ እዚ ኸኣ መራኸቢ ስለ ዝኾነ ንዕሎም ኢና ዘለና። መጀመርያ ነገር ዝኾነ ጉዳይ ከጋጥመካ ከሎ፣ ብፍላይ ከምዚ ንዓኻ ቅሳነት ዝኸልእ ተበዲለ ትብሎ እንተኾይኑ፣ ናብ ዓርክኻ፣ መቕርብካ፣ ለባም እዩ ትብሎ ምኻድ ፍታሕ እያ። ኣብ ኣእምሮኻ እናደጋገምካ ናብ ጭንቀት ኣስዒቡ ኣብ ዘይተደልየ ሓደጋ እውን ከውድቐልካ። ገሊኡ እኮ ፈኩስ ነገር ክኸውን ዝኽእል እዩ። ኣብዚ ሕብረተሰብና ኣብ ውሽጢ ሃገር ዘለና ናብ ደገን ሓደ ኣይኮነን። ኣብዚ ቀጻሊ ኢኻ ትራኸብ። ኣብዚ ቀጻሊ ብሓደ እቲ ሕብረተሰብ ተኣሳሰረ ስለ ዝኾነ፣ ኣብ ገጽካ እውን ከንብቦ ክእል እዩ። እንታይ ኮንካ ኣለኹ ሎሚ ክብለካ ክእል እዩ። ሕጂ እቲ ጉዳይ ምንጋር ጽቡቕ እዩ። ንዝኾነ ኣይኮንካን ትነግር፣ ክመኽረኒ ዝኽእል። እዚኣስ ከምዚኣ ኢሎምኒ እሞ፣ ወይ እዚኣ ከምዚኣ ኣጋጢማትኒ እሞ እንታይ ይመስለካ ናይ ምባል ባህሪ ከነጥሪ ኣለና። ግን ክንመርጾ ኣለና እቲ ሰብ። ከምዚ ዝበልናዮ ዓንተቦይ፣ ዋ፣ ከምዚ ክትብሎ ነይሩካ፣ እንታይ ገደሰካ፣ ጠንጥኖ፣ ግደፎም፣ እንታይ ድዮም ከምጹ ዝብል እንተኾይኑ፣ እዚ መሊሱ እዩ ዘጥድፈካ ዘሎ። እዋ፣ እዋ፣ ልክዕ። ነቲ ነገርሲ ኣብ ዘየድሊ እዛ ጉዳይ ኣንፈት ይወስዶ። ህድእ ኢልካ ርኣያ፣ ከምዚ ጌርካ ውሰዳ፣ ጽባሕ ንግሆ ከተሐጉሰካ እያ። እዋ። ድሓን ጽምም ኢልካ፣ ከምዚ እንድዮም ኢሎምኻ ዘለዉ፣ ድሓን ከምዚ ግበር፣ ጸገም የብሉን። ጽባሕ ንግሆ ከሐጉሰካ እዩ። ኣይትጨነቕ። እንታይ ገደሰካ ዝብለካ ህድእ ኢሉ ኣሎ። እንተዘይኮነ፣ ሓደ ሓደ ግዜ ከምኡ ኢኻ ትካታዕ። ምስቲ ከምዚ ገጢሙኒ ዝበልካ። ከላ ንስኻ ሳክት ኢኻ ብለካ። ዋ። ሕጂ ሳክት ኢኻ ኣይትበሎ። ጸዊዕካዮ እንዲኻ፣ ጉዳይካ ነጊርካዮ ኣለኻ። ስምዓዮ። ተግብሮ ኣይተግብሮ ናትካ እዩ። ናትካ ውሳኔ እዩ ዝኸውን። ግን ከነኽብር ክንክእል ኣለና። ብፍላይ ኣብ ደገ ዘለዉ ኣሕዋትና ሕጂ ዝኾነ ዝጠቅምን ዘይጠቅምን ዘጨንቖም ኣሎ። በይኖም ስለ ዘለዉ፣ ካብቲ ሕብረተሰብ ርሒቖም ስለ ዘለዉ፣ ካብ ወለዲ፣ ካብ ኣሕዋት፣ ዝኾነ ከጋጥም፣ ኣብ ገሊኦም ሕጂ ክሳዕ ርእሰ ቅትለት ዝፍጽሙ እኮ ኣለዉ። ንእሽተይ እኮ እያ እታ ኬዝ፣ ሰኣን መኻሪ። ሓደስ ወሊዱ፣ ዘይሓሰቦ እዩ። ቃል ኪዳን ከሎ ውሽጢ ሃገርስ ኣብ ደገ ወሊዱ። ኣይሓሰቦን ክወልድ። ምኩሕ እዩ ነይሩ ብሓዳሩ፣ ብሰበይቱ ፍቕሪ ዘለዎ እዩ። ግን ስሒቱ ጥንሲ ኣለኒ ካባኻ ኢላቶ ኣብ ደገ። እዚ ርእሰ ቅትለት ፈጺሙ ሕጂ። ተዲካ ቅርብ ኢሉ ንሓደ እንታይ እንተዝብሎ፣ ኣንታ ከምዚ ገጢምሃኒ ስሒተስ ድቂ ኣለካ ካባይ ኢላሃኒ ሓንቲ፣ እንታይ ተገበርኩ ሓይሽ ኢሉ ምውካስ። ዋእ፣ ኮይኑ እንድዩ። ንዝኾነ ኣይምለስን እዩ። እንታይ ካብኡ ምኽሪ ክሰምዕ። እወ፣ እንተኾነ ጌጋ እንድያ፣ ግን እታ ጌጋ ክትእረም እዩ ዘለዋ። ሕጂ እዚ ውላድካ ኢላትካ፣ እወ፣ ኣጻሪ ውላድካ ምዃኑ እውን ኣጻሪ መጀመርያ። ኮይኑ እንዲ ውላድ ኣይጽላእን እዩ። ካብ ኮነ ማለት እዩ። ንመን ክትቦ? ንስኻ ጓል ኣንስተይቲ እያ። ስለዚ እንተ ደኣ ውዒልካዮ ኮንካ ኣብ ሕልናኻ እዩ ዝምርኮስ። ኣጻሪ ውላድካ እንተኾይኑ ተቐበሎ፣ ሰበይትኻ እውን ይቕረ ሕተት። ከምዚ ኢሉ ምኽሪ ክህቦ ክእል እዩ እቲ ሰብ። ጽባሕ ንግሆ እዚ ወሊድካዮ ዘለኻ እኮ ንዓኻ ጽባሕ ንግሆ ኣይኮነን ዋላ ነታ በዓልቲ ቃል ኪዳንካ ዘልዕላ ንዓኣ ዝግደሰላ ክኸውን ይኽእል እዩ እዚ ውላድ እዚ ኢሉ እውን ከጸናንዖ ይኽእል እዩ። እንታይ ኣለዎ ካብ ፓላሶ ዘጽድፍ? እወ። ስለዚ እቲ ምውካስ ገሊኡ ግን እንታይ ክብሎ እዩ ማለት እዩ? ከምኡ ምስ በሎ፣ በላ እዚኣ ናተይን ይበላ። እኒኣ በላ እዚኣ ገጽ ኣይትሃባ ከማን። ኣይናተይን ይበል። ምስ ብዙሓት እንድያ ትዘውር እዚኣ። ዘይናትካ እውን ክኸውን ይኽእል ኢሎም ሕጂ እንታይ እዮም ዝገብርዎ ዘለዉ ነዚ ሰብ እዚ? መሊሶም ኣብ ጭንቀት እዮም ዘእትውዎ ዘለዉ። ስለዚ ከምዚ የጋጥም እዩ። ከም ዝበልናዮ ሎሚ ምኽሪ ናይ ሰሚዕካ ሽምግልና ዘሎ ሽማግለ ክትመርጽ፣ ዝዓርቀካ፣ ሓሳብካ ተካፍሎ ኸዓ ክትመርጽ ኣለካ። እወ፣ ሕጂ ልዕልኻ ተዛሪበ መስለና። ኖ፣ ኖ፣ ብጣዕሚ ዘሐጉስ እዩ ማለት። ዳሕራይ እናተመላላእኻ እንድዩ። ምናልባት ኣነ ናይ ታሕቲ ክዛረብ እኳ፣ ንስኻ ከዓ መኽደኒ ትገብረሉ ማለት እዩ። እቲ ማእኸላይ ከዓ ክልቴና ንዛረበሉ። ጽቡቕ፣ ወይ መኽደኒ ኣነ ብታሕቲ ዶ ጅምር? ቦቶም ምሽ ዝበሃል ኣሎ? እወ፣ እወ፣ ቶፕ ከዓ ዝበሃል ኣሎ። ብላዕሊ። እወ፣ ብላዕሊ። ሕጂ እቲ ማእኸላይ ክልቴና ሓቢርና ንዛረበሉ። እወ። እቲ ታሕተዋይ ኣነ ዛረብ፣ እቲ ላዕለዋይ ከዓ መኽደኒ ትገብረሉ። ሽዑ ዘረባኻ ነቶም ምሁራት ከዓ ንገድፎ። እወ፣ ሽዑ እቲ መኽደኒ ተኸዲኑ ከዓ በቲ ኮይኑ፣ በቲ ኮይኑ መቸም ገለ ቁም ነገር ኣሕሊፍና ክንከውን እወ፣ ተስፋ ንገብር። ሎሚ መበል 32 ክፋል ኣብዚ ንዛዝም ኣሎና። ኣብ መበል 33 ክፋል የራኽበና። የቐንየልና፣ የቐንየልና። Thank you።